አርዕስተ ዜናም ቀዳማይ ሚኒስትር አብይ አሕመድን ቀዳማዊት እመቤት ዝናሽ ታያቸውን ኣብ ጉባኤ ብሪክስ ንምስታፍ ኣብ ሩስያ ካዛን ኣትዮም ከም ኣቋፅራ ፈረንጂ 2027 ዝካየድ መበል 37 ጽዋዕ ኣፍሪካ ኢትዮጵያ ንክትተኣናግድ ዕላው ሕቶ ኣቕሪቦም ካብ ዜና ወጻኢ ኣብ ሊባኖስ ዝንቀሳቐስ ጉጅለ ዕጡቕ ሒዝቦላህ ኣብ ሰሜን እስራኤልን ቴል ኣቪቭን መጥቃዕቲ ሮኬት ከም ዝፈጸመ ኣፍሊጡ سلام طعنا بالله زخوركم تملكتي كما يتمسيو لكع ساعات حدا خوينو كم تلمود ما د زينا حزنا متنا لنا زيناتات ندابرح خبيركم صنح انا برهان فسايم فلما بحصرت زيناتات يخجمر بريزيدنت تاي أصقسلاسي مسوانا صحافي ود حبرات منغستات أنطونيو غوتيريز تزاتيوم اب زتኦም ድማም ኣብ መንጎ ኢትዮጵያን ود حبرات መንግስታትን ዘሎ ዘባው ምትሕባር ሰላምን ጸጥታን ምጥንኻር ኣብ ዝከኣለሉ ጉዳይ ተማይጦም ኣሎም በዚህ ድማ ምትሕባር በዓል ብዙሕ ወገን ብዝበለጸ ምጥንኻር ከም ዝግባእ ምዝታዮም ቶም ፕሬዝዳንት ኣብ ማሕበራዊ ሚድያ ገጾም ጽሒፎም ኣሎም ትማሊ ዝተኻየደ ሓበራዊ ጉባኤ ሕብረት ኣፍሪካን ውድብ ሕብራት መንግስታትን ዕውት ንክኸውን እቶም ዋና ጸሓፊን ዘበርከትዎ ኣስተዋጽኦ ቶም ፕሬዝዳንት ኣመስጊኖም ቀዳማይ ሚኒስትር አብይ አሕመድን ቀዳማዊት እመቤት ዝናሽ ታያቸውን ኣብ ጉባኤ ብሪክስ ንምስታፍ ኣብ ሩስያ ካዛን ኣትዮም ጉጅለ ልኡኽ ሚኒስትራት ምስቶም ቀዳማይ ሚኒስትር ንጉባኤ ብሪክስ ኣብ ሩስያ ካዛን ከም ዝተረኸቡ ሓበሬታ ቤት ጽሕፈት ቀዳማይ ሚኒስትር የመላኽት በኢትዮጵያ ተሰናዲኡ ዝተኻየደ መበል 46 ስሩዕ ሓፈሻዊ ጉባኤ ካፍ ዝተፈላለዩ ውሳነታት በመትሕልላፍ ተዛዚሙ ኣብቲ ጉባኤ ፕሬዝዳንት ታዬ አጽቀሥላሴ ፕሬዝዳንት ካፍ ፓትሪስ ሞትስፔን ኣባላት ኮሚቴ ኣፈጸምቲ ስራሕ ካፍን ፕሬዝዳንት ፊፋ ጂያኒ ኢንፋንቲኖን ዋና ጸሓፊ ፊፋ ማቲያስ ግራፍስትሮምን ፌዴሬሽናት ኣባላት ሃገራት ካፍ ፕሬዝዳንታት ዞባዊ ማሕበራት ኩዕሶ እግሪ ኢሉውን ካልኦት መዳግብቲ ኣካላት ተረኺቦም እዮም ዓመታዊ ፍጻጸማ ስራሕ ባጀት ፋይናንስ ኦዲትን ዝተፈላለዩ ጸብጻባት ኮሚቴታት ካፍን ዝጠመተ ዘተ ኣብቲ ጉባኤ ከም ዝተገብረ ተገሊጹ ዓለም ለኸ ትካል ገንዘብ IMF ንዘላቂ ልምዓትን ምዕባለን ኢትዮጵያ ወሰንቲ ኣብ ዝኾኑ ዛዕባታት ዘለዎ ምትሕባር ብዝበለጸ ከም ዘጠናኽር ኣፍሊጦም ብሚኒስትር ገንዘብ ኣይተ ኣሕመድ ሽዴ ዝተመርሐ ላዕለዋይ ጉጅለ ልኡኽ ምስ ማኔጂንግ ዳይሬክተር IMF ክሪስታሊና ጆርጂዮቫ ኣብ ዋሽንግተን ዲሲ ተዛትዩ ኣብቲ ዘተ ኣመሓዳሪ ብሄራዊ ባንኪ ማሞ ምሕረቱ ሚኒስትር ዴታ ሚኒስትር ገንዘብ ዶክተር እዮብ ተካልኝን ላዕለዋይ ኣመኻሪ ቀዳማይ ሚኒስትር ተክለወልድ ኣጥናፉን ተሳቲፎም ኣብ ኢትዮጵያ ዝሳለጡ ዘሎ መምሓይሽ ቁጠባ ኢሉውን ምስ IMF ብቀጻሊ ጠመተ ብዛዕባ ዝግበረሎም ምትሕባራት ምዝታዮም ካብ ኤምባሲ ኢትዮጵያ በኣሜሪካ ዝረኸብና ሓበሬታ ይረድም ኣይተ ኣሕመድ ሽዴ ምዕባለ ኢትዮጵያ ብፍላይ ዓውድታት ቁጠባ ንምጉልባት ኣብ ዝካየዱ ተግባራት እጃም IMF ሩይ ከም ዝኾነ ብምግላጽ ኣመስጊኖም ኣብ ኢትዮጵያ ዝግበር ዘሎ ምምሕያሽ ቁጠባ ነቲ ቁጠባ ኣብ ምጥንኻር ንምዕባለን ኩለ መዳይ ዕቤትን ምርግጋዝ ዝዓለመ ከም ዝኾነ እውን ኣብሪሆም እዚ ብኣመራርሓ ቀዳማይ ሚኒስትር አብይ አሕመድ ኣቢሉ ናብ ትግበራ ምዕራፍ ምስግጋሩ ብምሕባር ኣብ ዓውዲ ማክሮ ቁጠባ ዘሎ ጉድለት ምቕራፍ ሓዊሱ ነቲ ዓውዲ ዕቤት ኣወንታዊ ግደ ከም ዘለዎ ተዛሪቦም
ኢትዮጵያን ቼክ ሪፐብሊክን ኣብ ሓደሽቲ ምትሕብባራት ዘፈራት ልምዓት ጠሚተን ክልቲኣዊ ዘተ ኣካይደን ሚኒስትር ዴኤታ ገንዘብ ሰመሪታ ሰዋስው ንመናእሰይ ዕድል ስራሕ ኣብ ምፍጣርን ዕዳጋ ፍራምረ ብምስላጥን ብምድሃብ ዝተተግበሩ ማዕቀፋት ልዑል ሓገዝ ከም ዝነበሮም ገሊፀን በዚ ድማ ኣብ ተሓዛማይን መሬትን ኣብ መጋግባ ኣብ ስራሕቲ ሓለዋ ፅሬት ዓቕሚ ኣብ ምዕባይ ዝተገብረ ሓገዝ ብስግግር ፍልጠትን ሕቶ ህዝቢ ንምምላስን ሓገዝ ኣብ ምግባር ውፅኢት ከም ዝተመዝገበ ተዛሪበን ዳይሬክተር ምትሕብባር ልምዓትን ዲፓርትመንት ሰብኣዊ ሓገዝን ቼክ ሪፐብሊክ ፒተር ጋንድሎቪች ብግዶም ቼክ ሪፐብሊክ ምስ ኢትዮጵያ ዘለዋ ርክብ ንምጥንኻር ቅርብቲ ከም ዝኾነት ምግላጾም ሓበሬታ ሚኒስትር ገንዘብ የመላኽት ሃገራዊ ቦርድ መረፃ ኢትዮጵያ ብልዕሊ 11 ፓርቲታት ፖለቲካ ውሳነ እገዳ ኣመሓላሊፉ ሃገራዊ ቦርድ መረፃ ኢትዮጵያ ብሓፈሻዊ ጉባኤ ኦዲትን ምስ ኣባላት ደቂ ኣንስትዮን ጠሚቱ ዘሎ ደገፍ ገንዘብ ተዛሚዱ ኣብ ልዕሊ 11 ፓርቲታት ፖለቲካ ውሳነ እገዳ ከም ዘመሓላለፈ ኣፍሊጡ እቲ ቦርድ ንሓበራዊ ቤት ምክሪ ፓርቲታት ፖለቲካ ኢትዮጵያ ከም ዘፍለጦም ውሳነ እግድ ዝተመሓላለፈሎም ፓርቲታት ፖለቲካ የኦሮሞ ነጻነት ንቅናቄ አንድነት ኢትዮጵያ ዴሞክራሲያዊ ፓርቲ ጌዲኦ ህዝብ ዴሞክራሲያዊ ድርጅት የሐረር ዴሞክራሲያዊ ድርጅት የገዳ ስርዓት ለኦሮሞ ነጻነት ፓርቲ የወላይታ ብሔራዊ ንቅናቄ አዲስ ትውልድ ፓርቲ እዮም በተወሳኺ የጋምቤላ ብሔራዊ ዴሞክራሲያዊ ንቅናቄ የጋምቤላ ህዝቦች ዴሞክራሲያዊ ንቅናቄ የኢትዮጵያ ዴሞክራቲክ ህብረትን አገው ለፍትህን ለዲሞክራሲ ፓርቲን ውንቲ ውሳነ ዝተውሃቦም ኮይኖም ኣሎም ኣብ ልዕሊቶም ፓርቲታት ዝተውሃቦ ውሳነ እቲ ቦርድ ዝተፈለየ ውሳነ ክሳብ ዝህብ ንግዚኡ ካብ ዝኾነ ይኹን ሕጋዊ ምንቅስቓስ ተዓቂቡ ንክጸንሕ ዝገብር እዩ ተባሂሉሎም ኣብ ትግበራ ሃገራዊ ፖሊስ ድሕንነት ሳይበር መዳርክቲ ኣካላት ብጽሒቶም ንክዋፁ ዋና ዳይሬክተር ምምሕዳር ኢንፎርሜሽንን መረብ ድሕንነትን ትዕግስት ሓሚድ ተዛሪበን እቲ ምምሕዳር ሓምሻይ ሃገር ለኸወርሒ ድሕንነት ሳይበር ጠሚቱ ንሃገራዊ ፖሊስ ድሕንነት ሳይበርን ግደ መዳርክቲ ኣካላትን ብዝብል መሪ ሓሳብ መድረኽ ዘተሳልጠሎም ተን ዋና ዳይሬክተር ፖሊሲ ድሕንነት ሳይበር ቀንዲ መሐለዊ መሰረተ ልምዓት ክኸውን ዘኽእል ሰፊሕ ትሕዝቶም ዘለዎ እዩ ክብላ ተዛሪበን ጉዳይ ድሕንነት ሳይበር ናይ ሓደ ትካል ጥራሕ ዘይኮነስ እቲ ፖሊሲ ተግባራዊ ብምግባር ድሕንነት ሳይበር ንምሕላው ሕድሕድ መዳርክቲ ኣካላት ሓላፍነቶም ክዋፁ ከም ዝግባእ ኣተሓሳሲበን ኣብ ከተማ ኣክሱምን ከባቢኣን ዝርከቡ ሓድግታትን መስሕባት ቱሪዝምን ዝዕዘቡ በጻሕቲ ዓዲ ቁጥሮም እናወሰኸ ከም ዝመፀ ቤት ጽሕፈት ባህልን ቱሪዝምን ከተማ ኣክሱም ገሊጾም ኣብቲ ክልል ዝዓሰለ ሰላም ስዒቡን መዕርፎ ነፈርቲ ራብዓይ ዮሃንስ ኣክሱም ናብ ግልጋሎት ምምላሱን ቁፅሪ በጻሕቲ ንኽውስኽ ምኽንያት ከም ዝኾነ ይተሓቢሩ ዘሎም ኣብቲ ቤት ጽሕፈት መተሓበሪ በጻሕቲ ውሽጢ ዓድን ወፃእን ኣይተ ኪዱ ተጠምቀም ንግልጋሎት ዜና ኢትዮጵያ ከም ዝገለጽዎ ኣብ ኣክሱምን ከባቢኣን ከምኡውን ኣብ ከተማ ዓድዋ ዝርከቡ ጥንታዊ ቦታታት መስሕብ ቱሪስት ዝጎብንዩ በጻሕቲ ካብ 5,000 ከም ዝበልጽ ገሊጾም ኣሎም ኣብ ቀዳማይ ርብዒቲ በጀት ዓመት ኣብታ ከተማን ከባቢኣን ዝተኸበሩ ዝተፈላለዩ ሃይማኖታውን ባህላውን በዓላት ንምኽባር ዝመፁ በጻሕቲ እቶም 5,041 ኣብ መስሕብ ቦታታት ዑደት ከም ዝገበሩ እውን ኣብሪሆም እዮም ኣብቲ ከባቢ ቁጥሪ በጻሕቲ ምውሳኹ ሆቴላት ትካላት ዑደትን ኣብ ዝተፈላለዩ ስራሕቲ ምፍራይን ምሻጥን ውፅኢታት ኢደ ጥበብ ዝተዋፈሩ መናእሰይን ተረባሕቲ ንክኾኑ ከም ዝገበረ እውን ሓቢሮም እዮም ኣብቲ ከባቢ በጻሕቲ ብተደጋጋሚ ካብ መንጎ ዝግብንዎም መስሕባት ቱሪዝም ቤተ ክርስቲያን ኣክሱም ጽዮን ማርያም ሓወልቲ ኣክሱም ልዕሊ 2500 ዓመት ዕድመ ዘቁፀረ ጥንታዊ ቤተ መንግስቲ ይሓን መቃብር ነገስታትን ይርከብዎም
تملكتي زيناتنا حزوني قصلو حزرما بزرزر نابز حزنام زيناك حلف كما أقواصرا فرنجي خلتشحن 29 زكايد مبل 37 صواع أفريقيا إثيوبيا نكتتعناقد علاو حتو أغربهم قدامي منستر أبا مبل 46 حافشاو قبائي كاف نمستاف አዲስ አበባ ንዛአተው አጋይሽ አቤተ መንግስቲ እንግዶ ድራር ገይሮም ለመለውም ንጸብጻብ ተመስገን ሽፈራው ናዝሬት በሪሁም አበ መበል 46 ሓፈሻው ጉባኤ ካፍ ንምስታፍ አዲስ አበባ ንዛአተው አጋይሽ ቀዳማይ ሚኒስትር ዶክተር አብይ አህመድ በኢትዮጵያዊ አቀባበል አጋሻ ባህሊ አበ ቤተ መንግስቲ እንግዶ ድራር ገይሮም ለም ዋና ጻሕፉ ሕብራት መንግስታት አንቶኒዮ ጉተሬዝ President FIFA Gianni Infantino ከመውን ላዕለዋይ ሓላፊ ካፍ ፓትሪስ ሙሴፔ ኣብቲ መርሃ ግብሪ እንግሮት ድራር ተሳቲፎም እዮም ኣብቲ መርሃ ግብሪ መልእኽቲ ዘመሓላለፉ ቀዳማይ ሚኒስትር አብይ አህመድ ኢትዮጵያ ውሽጢ ታሪኽ አፍሪካ ዘለዋ ርእዩ ግደ ኣልዒሎም Historically, Ethiopia stands as one of Africa's most important nations. It is a beacon of freedom and independence. ኢትዮጵያ ኣብ ውሽጢ ታሪኽ አፍሪካ ብጣዕሚ ተደላይት ሃገር ምዃና ታሪኽ ይነግረና እዩ ምልክት ናጽነትን ኣይግዛእን ባህላይነትን ማእኸል ምንቅስቓስ ፓን አፍሪካኒዝም ናይ ኩሎም አፍሪካውያን ገዛንያ ኢትዮጵያ ናብ ሊግ ኦፍ ኔሽን ዩናይትድ ኔሽንስ ተጸንበረት ፈላሜት አፍሪካዊት ሃገር እያ ሃገርና ንዕቤትን ሰላምን አፍሪካ ናይ ልቢ ውቅዒት እውን እያ ኣብ ጉዳያት ሰላምን ዲፕሎማሲን ኩሉ ግዜ አንደበት አፍሪካ እያ and long served as a bridge between nations fostering peace and collaboration. ኢትዮጵያ ካብ ኣባል ሃገራት መስረቲ ካፍ ከም ዝነበረ ዘልዓሉቶም ቀዳማይ ሚኒስትር ኩዕሶ እግሪ ዳግማይ ንምንቕራሕ ኢትዮጵያ ኣብ 2029 ዝካየድ መበል 37 ጽዋዕ ኣፍሪካ ክትዳሉ ትደልያ ክብ ዝበል ዓለም ለኸ ውድድር ኣዳሊና ኣፍሪካውያን ዳግማይ ክነኹርዕ ንደሊና ኢሎም In 1957, Ethiopia proudly stood as one of the founding members of CAF. Helping shape the very foundation of African football. ብ1957 ኢትዮጵያ ካፍ ካብ ዝመስረቱ ሃገራት ሓንቲ ነይራ ኣብ 1976 ድማ ንመወዳእታዋን ዋንጫ አፍሪካ ክነልዕል ኪልና ኢና ከም ዝነበረና ታሪኽ ዝመዝገቦ ኩነት እዩ ድሕሪ ዘመናት ነዚ ታሪኽ እንደግመሉን ነተኣናግደሉን አፍሪካውያን ሓትናን ሕዋትናን ናብ ገዝኦም ንዕድመሉ እዋን እዩ ነዚ እውን እዩ ሎሚ መበል 37 ጽዋዕ አፍሪካ ናይ ምድላው ዕድል ከመቆጻጽራ አውሮፓውያን 2029 ንኽዋሃበና ንሓተኩም ዘለና ኢትዮጵያ ኣብ ዘፈራት ማሕበራዊ ቁጠባውን ፖለቲካውን ዓበይቲ ስራሕቲ ለውጢ እናሰርሐት ከም ዝኾነን ዓመታዊ ሓፈሻዊ ዕቤታውን 8.1 ሚሊዮን መብጽሑን ዝገለጹ እቶም ቀዳማይ ሚኒስትር እዚ ለውጢ ናብ መሰረተ ልምዓት ስፖርት ምስፋሕ ትልሚ መንግስቲ ከም ዝኾነ ኣብሪሆም This transformation includes constructing new stadiums and upgrading existing ones. استجمر لوطي حدشت استاديمات بمهنات زلو بركم بممحاشن ستاندرد كاف كمالو بمقبار زتناخر يخون مسارات المعات منقدون بقلطوف ناي ممحاشن مسفاحن سراح كنسرحنا ازون زمت وقايش بمتشو كونتات المتنقاد يحجزيو بزي مسارات كما قصاصر أوروبيان 2029 توا أفريكا نيوتيبيا انتداء تواهيبو عالم لخ درجة زحلو وددر طرح زي كونس زي تنخ بحالي كوغومنيو زغبون بوتاتا توريزم عالم من أفريكان بغبو نخفلتوو كنقبرينا Participants and attendees will not only enjoy thrilling football but also discover a nation where ancient history meets modern innovation. ኣብቲ መርሃ ግብሪ እንግዶት ድራር ከም ጄጂኦ ኮቻ አልሃጂ ዲዩፍ ሳሙኤል ኢቶ ፍቅሩ ተፈራን ሰልሃዲን ሰይድን ዝበሉ ካብ ማህፀን ኢትዮጵያን አፍሪካን ዝተረኸቡ ኮኸባት ተሳቲፎም እዮም ቀዳማይ ሚኒስትር አብይ አህመድ እውን ሓላፊ ፊፋ ጂያን ኢንፋንቲኖን ፕሬዚዳንት ካፍ ፓትሪስ ሙሴፔን ውብቶ መዘከርታ አበርኪቶም እዮም ኣብ ከም ቋጽራ ፍረንጂ 2029 ዝሳለጥ መበል 37 ዋንጫ አፍሪካ ኢትዮጵያ ንኽተሳለጥ ቀዳማይ ሚኒስትር አብይ አህመድ ሕቶ ኣቕሪቦም እዮም እቶም ቀዳማይ ሚኒስትር ኢትዮጵያ ብመሰረተ ልምዓት ስፖርትን ከተማን ሰፋሕቲ ስራሕቲ እናሳለጠት ምዃና ብምግላጽ ዋንጫ አፍሪካ ኣብ ተዳልወሉ እዋን ከም እትርከብ እውን ሓቢሮም ኣለዎም ንጸብጻብ አዲስ የሽዋስ ሙሉ ብርሃን ግርማይ I ask you to bring the 37th African Cup of Nations
to Ethiopia in 2029. قدموا مينستر دكتور أبي أحمد إثيوبيا وانج أفريقيا 2029 نختدالو حتى قريبهم. اتوم قدموا مينستر نزو حتى زغربو نمبل 46 حفشوي غباي كافا ناب إثيوبيا نزمصو تساتفتي أبيراو بيت منغستي أب استغبره انغدو دراريو. إثيوبيا عب 2029 زسالت مبل 39 وانج أفريقيا ناي مدلو عقمي كم زلوا زحبرو اتوم قدموا مينستر أبزح زوبان أب مسرة لمعات كتماتاتن أب لمعات سبورت بركز بلو سرحتات إننا وقنت مهلوا حبيروم يوم. Ethiopia proudly stood as one of the founding members of CAF. ኢትዮጵያ ኩዕሾ እግሪ አፍሪካ ንኽዓቢ መሰረት ብምዃናን መስራቲት ኣባል ሃገር ኮይና ዘኹርዕ ስራሕ ሰሪሓ እያ ኣብ 1976 ዋንጫ ኣፍሪካን መወዳእታ እዋን ዝተዓወትናሉ እዩ ሕዚ ታሪክ እንደግመሉ እዋን በፂሑ እዩ ንሃገራት ኣፍሪካ እንኳዕ ናብ መበቀል ወዲ ሰብ ናብ ዝኾነት ኢትዮጵያ ብሰላም መጻኹም ኣብ ንብለሉ ሰዓት ኢና ንርከብ ብምኽንያት እዚ እውን ኢና ዋንጫ ኣፍሪካ 2029 ኣብ ቆጻጽራ ኣውሮፓውያን ነዳሉ قدموا مينستر أبي بريزيدنت كافن فيفا كمون قالوا تمرار حتى سبورت أبسترخبلو إثيوبيا كعشو إجر أفريقيا نخعبي مسار زنبرت هاجر مخانا العلوم وانج أفريقيا 2029 تدلوا الأوان حوز يكبلو قاليز يوم. Ethiopia is a nation on the rise. Our economy is growing. ኢትዮጵያ ንዓበየት ዘላ ሃገርያ ቁጠባና እውን ንዓበየ መጽኡ እዩ ኣብዚ ሓለፈ ዓመት 8.1 ሚእታዊ GDP ተዓዊትና ኢና ኣብዚ ዓመት እውን 8.4 ሚእታዊ ዕቤት ትፅቢት ንገብር ኢና ከተማታትና እውን ንዓበዩ እዮም መሰረተ ልምዓትና ብዘመናውን ብቕልጡፍ እናተሰርሑ እዮም ዘለዉ ዝነበሩና ስቴድዮማት ናይ ምሕዳስን ሓደሽቲ ናይ ምስራሕ ስራሕ እንዳሳለጥና ኢና ነዚ ውድር ንምድላው ከም መልዓሊ ኢትዮጵያ ብዕቤት ቁጠባ እናርኣየቱ ዘላ ውፅኢት ዝለዓለ ምዃኑ ሓቢሮም ኣብ መሰረተ ልምዓት ከተማታትን ስፖርት እናተሰርሐ ዘሎ ስራሕ ዝለዓለ ምዃኑ ቀዳማይ ሚኒስትር አብይ አሕመድ ገሊጾም እዮም Hosting AFCON 2029 in Ethiopia ዋንጫ አፍሪካ 2029 ምድላው ትርጉሙ ካብ ኩዕሾ እግሪ ንላዕሊ እዩ እቲ ውድድር መንፈስ ዓርሰ ምትእምማን ንርእየሉ ኣብነት ብልጽግና አፍሪካ ንምዃን ዝጀመርናዮ መንገዲ ዘጠናኽር እዩ ፕሬዚደንት ካፍ ዶክተር ፓትሪስ ሞቲስፔ ቦገኖም ኢትዮጵያ ዋንጫ አፍሪካ 2029 ንምድላው ሕቶ መቅረባ ከም ዝሓጎሶም ሓቢሮም ነቲ ሕቶ ጠመት ሂቦም ከም ዝርእዎ ገሊጾም እዮም Thank you so much for the beautiful message of Ethiopia expressing its willingness to host the AFCON. ኢትዮጵያ ዋንጫ አፍሪካ ንምድላው ሕቶ ብምቕራባ ሓጎስን ኩርዓትን ተሰሚዕኒ እዩ ፕሬዚደንት ካፍ ከም ምዃነይ መጠን ኣብዚ ካብ ዝመጽእ ናብዚ ከም ዝረኣኽቦ ኢትዮጵያ ውድድር ካፍ ንምድላው ኣብ ትኽእለሉ ብርኪ ከም እትርከብ እዩ ከም ዝሓለፉ ዓመታት ዋንጫ አፍሪካ 2029 ኣብ ቆጻጽራ ኣውሮፓ ዘዳሎ ሃገር ዕላዊ ክግበር እዩ ንመበል 46 ሓፈሻዊ ጉባኤ ካፍ ዝተረኸቡ ፕሬዚደንት ፊፋ ጂያኒ ኢንፋንቲኖ ብዝተገበረሎም ኣቀባብላ ከም ዝተሓጎሱ ገሊጾም እዮም I feel like saying I just landed here in Addis and ኣዲስ ኣበባ ምስ መጻኹ ገዛይ ከም ዘለኹ እዩ ተሰሚዕኒ የቐኒየለይ ንምባል ይፈቱ ንሰራዊት ምክልኻል ሃገር ብመንነት ብምክፍፋል ኢትዮጵያ ንምብታን ዝተፈላለዩ አካላት ይሰርሑ ምህላዎም አመራርሓቲ ትካል ተዛሪቦም ሰራዊት ምክልኻል ሃገር ኢትዮጵያውነት መሰረት ዘለዎን ካብ ኩሉ ብሔር ብሔረሰብ ዝተዋደደን ምዃኑ እውን ገሊጾም ኣለዉ ንጸብጻብ ቶማስ ሃይሉ ዳሃብያሲን ሃገሩን ሲገጥማት አደጋ ኢትዮጵያ ካብ ውሽጥ እንደገን ፈተና ኣብ ዝገጠማ እዋን ሉዓላውነት ሃገር ንኸይድፈር መስዋዕትነት ብምኽፋል ደጀን ዝኾና ሰራዊት ምክልኻል ሃገር እዩ ምእንቲ ሃገር ጎበን ሽንጥሮን ዝሰከር ደሙ ዘፍስስ እዩ ሰራዊት ምክልኻል ሃገር ሃገር ማለት እናት አባት ማለት ነው ሃገር ማለት አቡና ደን ሃገርን ትህሉ እዩ ንሕና ምንባር ንኽእል ወታደር ከም ምዃንና ሃገር ምሕላው ግዴታና እዩ እዚህ ገብቼ ነው በቃ ስለ ኢትዮጵያ እና ስለ ሀገር ፍቅር ያወቅኩት ኣብዚ ኣቴ ብዛዕባ ኢትዮጵያን ፍቅሪ ሃገርን ዝፈለጥኩ ዝኾነ ግዳጅ እንተሃለዎ ብብቕዓት ክንዋፃእ ኢና ኢለ ይሓስብ ሀገር ውስጥም ከውጭ በሚመጣውን ጠላት ሙሉ በሙሉ ካብ ደገ ኾነ ካብ ወፃኢ ንዝመጽእ ጽላይ ሙሉ ንሙሉእ ንምምካት ድልዋት ኢና ኣብ ኢትዮጵያ ዝኾነ ነገር ንኸይበጽሕ ድልዋት ኢና ስልጣናውን ጨርሻለሁ ቀጣይ የሚሰጠውን ግዳጅ
ስልጠና ወዲየ ኣብ ቀጻሊ ዝወሃብ ግዳጅ ኢትዮጵያ ሃገርና ዝሃበትና ሓደራ ህዝቢ ተቐቢለ ሃገሬን ከገልግል ቃልኣቴ ክነብር ተስፋ ይገብር ካበየታቱ ብዝወረሶ ጀግንነት ኣብ ዝተዋፈረሉ ዓውዲ ኣብ ቤት ገድልታት ዝፍጽም እዩ እቲ ሰራዊት ኣብ ትሕቲ ኢትዮጵያ ዘለው ውጽኢት ብዝሃንነት እዩ ብምዃኑ ኣብ ኢትዮጵያ ካልኦት ኣፈላላያት ቦታ አይህቦምን ሁሉም ህዝቦች የተሳተፉበት ሰራዊት ነው ያንዳንዱ ቋንቋ ተናጋሪ በኢትዮጵያ ውስጥ ያለበት ኃይል ነው ንኹሎም ህዝብታት ብማዕረ ዝርኢ ትካል እዩ ንኹሎም ሃይማኖት ብማዕረ ዝርኢ ትካል እዩ ስለዝኾነ ካብ ህዝብታት በአንጻር ህዝብታት ንኹሉ ማዕረ ገይሩ ንኽርኢ ዝተፈላለዩ ክትትላት ዲሲፕሊን ይግበሩ እዮም ዘጥፍእ ተሃልዩ ስጉምቲ ይውሰድ ህዝባውነት ሓልዩ ንኽኸይድ ዝተፈላለዩ ህንፀታት ይውገኑ እዮም ስለዝኾነ ሰራዊትና ህዝቡ መሲሉ ብህዝብታት ክብሪ ረኺቡ ዘሎ ትካል እዩ ኢትዮጵያ ብሰራዊታት ምሰል ሰራዊት መከብ ኩሎም ብሄር ብሄረሰባት እዩ ይኹን እምበር ኣብ ዝተፈላለዩ እዋናት ሃገር ብፖለቲካ ማዕበል እንትትውቃዕ ነዛ ሓይሊ ብመንነት ብሄር ንምክፍፋል እንትጽዕሩ ይርአ እኩልነትን ያምናል አብሮ ተባብሮ ይሰራል ስለዚህ አካቶ ብማዕርነት ይኣምን እዩ ተሓባቢሩ ይሰርሕ ብምዃኑ ናይ ኩሎም ብሄር ብሄረሰባት ኣካቲቱ ዝሰርሕ ሰራዊት ሓርበኛ እዩ ነዚ ምሕሳብ ዘይኽእሉ እዮም ብሃይማኖት ብሄር ዝኸፋፍሉ ሓሳብ ሓርበኝነት ስለ ዘይርድኦም ዝተጋገየ ትርጉም ይህቡ ሰራዊትና ነዚ ኽቢሩ እዩ ገለገለ ሰባት ናይ ሓደ ብሄር ከም ዝኾነ ገይሮም እዮም ሽሙ ዘጥፉ ካብዚ ተግባር ተዝቁጠቡ ሉዓላውነት ሃገር ንኸይድፈር ኢሉውን ጎረባብቲ ሃገራት ሰላም እንትስእና ሰራዊት ምክልኻል ሃገር ኢትዮጵያ ቀዲሙ ዝበጽሕ እዩ ስለዝኾነ ምእንተ ዝህቦ ግልጋሎት ግቡእ ክብሪ ምሃብ ኣድላይ ይኸውን ተጋሩ ዲያስፖራ ኢትዮጵያውያን ንህንጸት ሰላምን ዲሞክራሲን ትግራይ ክሰርሑ ከም ዘለዎም ኣይተ ያሲን አሕመድ ገሊጾም ኣሎም ኣይተ ያሲን አሕመድ ምስ ኢቲቪ ትግርኛ መደብ ውራይና ኣብ ዝነበሮም ጻንሒት ዝሓለፈ ገዲፍና ንቅድሚት ተስማዕሚዕና ክንሰርሕ ይግባእ ክብሉ እዮም ተሓሲቦም አብርሃም መስኳሉ ኣዘራሪቦም ኣሎ ጌታቸው ዓለሙ ከም ስዕብ ቀቕዎ እዩ አዲስ አበባ ማእኸል ዲፕሎማሲ ዓለምን መቐመጢ አፍሪካዊ ሕብረትን ብምዃና ክትምዕብል ከም ዘለዋ ተቐማጥነቱም ኣብ ሃገረ ስዊድን ዝገበሩ ዲያስፖራ ኣይተ ያሲን አሕመድ ባዕጋይ ገሊጾም ኣይተ ያሲን አሕመድ ምስ ኢቲቪ ትግርኛ መደብ ውራይና ኣብ ዝነበሮም ጻንሒት አዲስ አበባ ክትምዕብል ከም ዘለዋ ገሊጾም አዲስ አበባ ስለና አፍሪካ ዋና ከተማ ስለዝኾነት ናይ አፍሪካ ዲፕሎማሲያዊ ዋና ከተማ ስለዝኾነት ሓላፍነት ይስማዓካ እዩ እዛ ከተማ እዚኣ ክትምዕብል ናይ ቱሪዝም ምንጭ ክትኸውን ንልዕሊ 30 ዓመታት ኣብ ዝተቐመጡላ ሃገረ ስዊድን ጉዳይን ረብሓን ኢትዮጵያ ዘኽብር ማሕበር ዝመስረቱ ኮይኖም ዳይሬክተር ርክብ ህዝቢ ምስ ህዝቢ ኮሚኒቲ ኢትዮጵያ ኣብ ስዊድን እዮም በዚ ድማ እቲ ማሕበር ረብሓ ኢትዮጵያ ዘኽብር ምዃኑ ሓቢሮም ንሕና ዓረብ ተዛረብቲ ተኣኪብና ብዛዕባ ናይ ሕዳሴ ግድብ ኣብ ናይ ሜድያ ክንርኢ ከለና ናይ ዓረብ ሜድያ ብጣዕሚ ናይ ገርድ ይኹን ናይ ሕዳሴ ግድብ ይኹን ዘጸልም ንኢትዮጵያ ዘጸልም ሹም ብዛዕባ እዚ ፕሮጀክት እዚ ካብኡ ተበጊስና ንሕና ሓደ ነገር ክንገበረልና ኢና ተሓሳብ ነበረት ንቅድሚ 20 ዓመት ሕጂ ዛ ኢትዮጵያን ኢንስቲትዩት ፎር ፐብሊክ ዲፕሎማሲ መስሪትና ተዓላማ እንታይ እዩ ናይ ኢትዮጵያ ጥቕሚ ኣብ ዓለም ምሕላው ኣብ ሓበራዊ ረብሓ ተመርክዝ ማሕበሮም ናብ ሚድያታት ብፍላይ ብዛዕባ ግድብ ሕዳሴ ምጥባቕ ምስ ጀመረ ሚድያታት ዓራብ ከም ዘቕርብዎምን በዚ ድማ ጉዳይ ተጠቃምነት ግድብ ሕዳሴ ንሃገራት ኣዕራብ ምፍላጥ ከም ዝተኻኣለን ገሊጾም ሕጂ ወፂና ንሕና ብዓረብኛ ቋንቋ ብናይ ትዊተር ብናይ ፌስቡክ ምስ ጀመርና ናይ ዓረብ ሜድያ ክዕድሙና ጀሚሮም ስለዚ ኣብ ናይ ዓረብ ሜድያ ካብ 4 ዓመት ካብ ሕጂ ንሕና ብናይ ሶሻል ሜድያ ይኹን ብናይ ዓረብ ሜድያ ይኹን ብናይ ዓረብ ቋንቋ ወፂና ብዛዕባ ናይ ኢትዮጵያ ትትኽክል ናይ ሬሽን ትትኽክል الرادة نا إثيوبيا مفتي في الله حجوا عد عرب بزحات اللو هزبنا عرب أباي نايل كاب إثيوبيا منش مخانو 80% كاب إثيوبيا 5 بجس كاب إثيوبيا منش 5 خان أي فلتون تجارو دياسبورا إثيوبياويان هنس السلام ديمقراطية تجراي كسرحو كم زلوهم أيت ياسين أحمد قليصام value كبير الديمقراطي ناي ديمقراطياوي value كلوان principle كلوان لنا أفتفعل تحاسبه نكهلو كمعبل ناي قد أب ديمقراطياوي value base جبره زي حدنا كفتري خيري كلا أي فتحي ون بعلو بزي قدس أب تجراي حجي تفعلي اللو كل يوم كنام اللو تجارو عفار اللو نبعلو ون ethnicity أب تجراي تفعلي اللو نعوز حقه فتحي زي فلالي كله معرز بزرقي كله معرز جبر
ናይ ሃይማኖት እውን ኣለና እስላምን ክርስቲያን ኣለና ኩሉ ማዕረ ዝገብር ኣብ ትግራይ ዘለዉ መንፈሳዊ ጸጋታት ናብ ሃብቲ ቱሪዝም ክቕየሩ ከም ዘለዎም ዝገለጹ ኣይታያስን እዚኦም ነትግራይ ኣካል ሃብቲ ልምዓት ክኾንዋ ከም ዝኽእሉ ኣረዲኦም ኣብ ትግራይ ብዙሕ ጸጋታት እዩ ዘለና ክልተ ዓበይቲ ጸጋታት ኣለና ምንጭ ናይ ቱሪዝም ምንጭ ክኾን ይኽእል እዩ ንሱ እንታይ ናይ ሃይማኖታዊ ቱሪዝም ኣለና ሪሊጂየስ ቱሪዝም ዓብይ ታሪኻዊ ናይ ክርስትና ታሪኽ ትግራይ ከምኡውን ናይ እስልምና ዘለዎ ናይ ነጋሺ ብፍላይ ናይ እስልምና ናይ ነጋሺ ሕጂ ከም ዝኣክል ኣይተጠቀምናሉን ሙሉእ ዓለም ኣብ ሙሉእ ዓለም እስላም ካብ ማሌዝያ ስጋብ ሞሮኮ ብዛዕባ ናይ ፈርስት ሂጅራ ናይ መጀመርታ اسلام عقبة خمس رخبوا إثيوبيا بأقسم كندم أب إثيوبيا بتجري بحبشة ينيرو إذا جن إحنا كم يجرنا نتوريزم نايمينش ناي توريزم كخون سجاب زاك أي تتقمنا لون جن كنت تكملون حجي تسفل لني كمون بتناي بتخسان زلوا أقسم يو أبكال تفاعل بوتا سلزن كلتها ناي همنا تاوي توريزم تسجاتات تاريخاوي تسجى هفت كلنا كم يجرنا نخنت كملو زون حدا ناي تجري لمعت ناي تجري منشي لمعت كون يخيلي أبزق أنت اللي متحبارد اللي ኣይታያሲን ኣብ ውሽጢ ዓድን ወፃእን ዝነብሩ ተጋሩ ንሰላም ንፍትሕን ዴሞክራሲን ክቃለሱ ከም ዝግባእ ዝገለጹ ኮይኖም ምስ ጎረባብቲ ህዝብታት ድማ ጽቡቕ ዝምድናታት ንክህሉ እውን ተላብዮም ተመልከቲ ማዕድ ዜናኹም ኣብ ምክትታል ትርከቡ ሕዚ ድማ ናብ ዜና ወፂያ ክሰግር ኣብ ሊባኖስ ዝንቀሳቐስ ጉጅለ ዕጡቕ ሒዝቦላ ኣብ ሰሜን እስራኤልን ቴል ዓቪቭን መጥቃዕቲ ሮኬት ከም ዝፈጸመ ኣፍሊጡ تي متقعتي أبتن كوابتات زركب مأخل بحر حيلن بيرو دحنة إسرائيل علامة زجورة كم زخونة تجليتهم نتمتقعت روكس عبو أبتيل عفيف عواجه صوصوان استعوجن تخون أبتكتما دول متقعتها نسمع كم زخونة ونتحبيرو لهم ما كلاخل حيل إسرائيل بوغنو لومي وجحتم حزب الله عسرا زخونو روكيتات ناب إسرائيل كم ستوكو سفليتيوم مبزحتهم روكيتات كم زفشلوا بمجلاس بتمت قعدتي زبط حجودات كم مجلاس كم استقاط أبجن BBC سبسيبوم تبركتي حب موداتا قند زيناتات زعلتي كزخاخركم قدماي منستر ربيع حمدن قدماوي تمبيت زناش تاياچون اب غوباي بريكس نمستاف اب روسيا كازان اتيوم كم قطرة فرنج 2027 زكايد مبل 37 صوع أفريقيا إثيوبيا نخطط أنا قد علا وحتى قريبهم كاب وطاي اب ليبانوس زنقساس بجل عطوق حزب الله اب سمين اسرائيل تيل ابيبن متقعت روكيت كم زفصمه افليتوم تملكتي مع زينة حزون يغطل صعبو صوصات سبورتنا وكم كبل بوغنيز نور زيناتات كناوزي زازم سنة بشات